أحيا عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يجعلنا مباركين، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ተውፊቕ ናይ ረቡና ዓዘ ወጀል ካብቲ ኣገዳሲ ዝኾነ ما لا يسع المسلم جهله፣ ኩሉ ኣስላማይ ኣስላመይቲ ከይፈለጥዎ ክሓልፍዎ ዘይብሎም ኣገዳሲ ዝኾነ ኣብ ናይ ዲንና ኣገዳሲ ዝኾነ ኣብ ፍቕሂ ንዕኡ ድጀመርናዮ። እንሆ ኣሕዋት ከምዚ ገይሮም ብስእላዊ መግለጺ ናይ ፍቕሂ الفقه المسور ኢሎም ዘቕረብዎ ንዕኡ ኣልሓምድሊላህ ጀሚርናዮ ኣለና። እንሆ ኩሉ እቲ ናይ أبواب الطهارة ወዲእና። ጠብዓን ሰላት ሽሩጥ ኣለዎ። ሓደ ካብቲ ሸርጢ ናይ ሰላት ክማላእ ዘለዎ ጠሃራ እዩ። ጠሃራኻ ምስ ኣማላእካ ኢኻ ናብ ሰላት ትኣቱ። እሞ እቲ ናይ ጠሃራ ዝምልከት፣ ናይ ተየሙም ዝምልከት፣ ብፍላይ ድማ ኣብቲ ናይ ደቂ ኣንስትዮ ክፈልጥኦ ዘለወን ኣብ ናይ ሓይድ ድዩ፣ ከምኡ ድማ ኣብ ናይ ኒፋስ ዘሎ ድዩ፣ ንዕኡ ብኹሉ ولله الحمد والمنة ወዲእና። ሎሚ እውን ካብቲ ኣገዳሲ ዝኾነ ጉዳይ ናይ ሰላት ኣብኡ ክንጅምር ኢና። ሰላት ዓንዲ ካብተን ቀንዲ ናይ እስልምና መሰረታት እያ። ድሕሪ ሸሃደተይን لا إله إلا الله محمد رسول الله ምስ በለ ሓደ ወዲ ሰብ ካብቲ ብቐጥታ ድእዘዞ ከምኡ ድማ ከማልኦ ዘለዎ ከጉድለላ ዘይብሉ ሰላት እያ። ولذلك النبي عليه الصلاة والسلام ንሙዓዝ ብኒ ጀበል ናብ የመን ምስ ለኣኽዎ እንታይ ኢሎሞ? إنك تأتي قوما من أهل الكتاب፣ እዞም ሰብ የመን ትኸዶም ዘለኻ ሰብ መጻሕፍቲ እዮም። فادعهم إلى شهادة أن لا إله إلا الله وأن محمدا رسول الله። أول شيء ዳዕዋኻ ትገብር ኣብ ተውሒድ እዩ፣ ኣብ لا إله إلا الله محمد رسول الله። فإن هم أطاعوك لذلك፣ ነዛ ሸሃደቴን ሕራይ ኢሎም እንተ ደኣ ተቐቢሎምኻ፣ فأعلمهم أن الله افترض عليهم خمس صلوات፣ ረበል ዓለሚን ሓሙሽተ ወቕቲ ናይ ሰላት ድኣዘዞም ከም ዘሎ፣ في اليوم والليلة፣ ኣብ ለይትን ኣብ ቀትርን خمس صلوات፣ ሓሙሽተ ወቕቲ ከም ዘሎ ንገሮም ኢኻ። እዘን ሓሙሽተ ወቕቲ ናይ ሰላት እዚኣተን يا إخوان ቀንዲ ካብቲ መሰረታዊ ዝኾነ ናይ እስልምና እየን። أركان الإسلام خمسة ንብል፣ شهادة أن لا إله إلا الله وأن محمدا رسول الله፣ ብድሕሪኡ إقام الصلاة እዩ። ኢዘን ሰላት ዓቢ ኣገዳስነት ዘለዎ እዩ። مكانة الصلاة፣ ደረጃ ናይ ሰላት፣ مكانة الصلاة፣ እዚ ሰላት እዚ ደረጅኡ ዓቢ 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 እዩ። ሕኩም ናቱ፣ ውሳኔ ናቱ ኸ ናይ ሰላት ድማ إن شاء الله ኣብዚ ትሕዝቶ ናይ ሎሚ ክንርኢ ኢና። ክቡራት ኣሕዋት፣ እታ ሰላት እዚኣ ንሰግዳ እዚኣ ኣብ ቋንቋ ናይ ዓረብ ሰላት ክበሃል ከሎ እንታይ እዩ? መካና ናይ ሰላት في الإسلام፣ ኣብ እስልምና ደረጅኡ ክንዲ ምንታይ እዩ? ርኢኻ እሞ ንሙዓዝ ብኒ ጀበል ነቢ عليه الصلاة والسلام ኣዚዞሞ ሸሃደቴን ሕራይ ኢሎም እንተ ደኣ ተቐቢሎምኻ ብቐጥታ እንታይ ኣፍልጦም ኢኻ? እታ ሰላት ኢሎሞ። في اليوم والليلة ትስገድ እዚኣ። እዘን مكانة الصلاة፣ ሰላት ደረጅኡ ዓቢ እዩ ኣብ እስልምና። ከምኡ ድማ ፈድል እታ ረቢ ድኣዘዘካ ሕራይ ኢልካ እንተ ደኣ ተቐቢልካ ድማ እዚ ዘይበሃል ብልጫታት፣ እዚ ዘይበሃል ፈዳኢል ድማ ኣሎ። ሰላት ኑር እያ። ጥራሕ ሰላት እንተ ደኣ ሕራይ ኢልካ ረበል ዓለሚን ሓሙሽተ ወቕቲ ኣዚዙና እዩ ኣብ ቀትርን ለይትን ንሰግዶ ኢልካ ተበጊስካ ትእዛዝ ናይ ረቢ እዩ ኢልካ ትሰግዳ ዘለኻ፣ ረበል ዓለሚን ድማ እዚ ዘይበሃል ኣጅሪ ድማ ይህበካ። ፈድሉ ሰላት ዓብዪ እዩ ብልጭኡ። ክንጥንቀቐሉ ዘለና ድማ እዛ ኣሰላት እዚኣ ሕኩም ናታ እንታይ እዩ እንተ ደኣ ኢልና፣ ዋጅብ ፈርዲ እዩ ማለት እዩ። ሰላት ዓላ መን ተጅብ ሰላት እንተ ደኣ ኢልካ፣ ንመን እዩ ሰላት ግቡእ ዝኸውን? ንኩሉ ኣስላማይን ኣስላመይትን። ሸሃደቱ ኣን ላ ኢላሃ ኢላላህ ወኣና ሙሓመድ ረሱሉላህ ኢሉ መስኪሩ ድዩ? እወ። እምበኣር ቀንዲ ሕጂ ክፍጽሞ ዘለዎ ዓቢ ዒባዳ ሰላት እዩ። ሰላት ያ እኽዋን፣ ሕክሙ ታሪከ ሰላት ክንርእዮ ኢና። ሰላት ደይሰግድ ሰብ፣ ካብ ሰላት ዘቋርጽ ሰብ እንተ ደኣ ኮይኑ፣ ሕክሙሁ ኸጠር እዩ። ውሳኔ ናቱ ዓቢ ሓደገኛ ዝኾነ እዩ ማለት እዩ። ስለዚ እዚ ኩሉ እዚ ኣብዚ ናይ ሰላት ዝብል ክንርእዮ ኢና ማለት እዩ። መጀመርያ ግን እዛ ሰላት እዚኣ ረበል ዓለሚን ኣዚዙና ደሎ ሓሙሽተ ወቕቲ ንሰግዳ። እዛ ሰላት እዚኣ ረበል ዓለሚን ንረሱል ዓለይሂ ሰላቱ ወሰላም እዚ ኩሉ ዋሒ ከውርደሎም፣ ስያም ክእዘዙ፣ ሓጅ ክእዘዙ፣ ከምኡ ድማኒ ዘካት ድዩ፣ ኩሉ ዋሒ ጅብሪል ሒዝዎ ይመጽእ ንረሱል ይነግሮም ነይሩ። ኢለ ሰላት፣ ሰላት ላ፣ ሰላት ኣነቢ ዓለይሂ ሰላቱ ወሰላም ፊ ለይለት ልእስራ ወልምዕራጅ ካብ መካ ናብ ቤተል መቅድስ፣ ካብ ቤተል መቅድስ ኢላ ሰብዓ ሰማዋት፣ ናብ ሸውዓተ ሰማያት ዓሪጎም ነቢና ሙሓመድ ዓለይሂ ሰላቱ ወሰላም። ንምንታይ እንተ ደኣ ተባሂሉ፣ ነዛ ሰላት እዚኣ እያ። ኣሰላት ለኣኑ ሻእኑሃ ዓዚም፣ ዓብይ ስለ ዝኾነ፣ መልእኽቲ ዝተቐበልዎ ነቢና ሙሓመድ ዓለይሂ ሰላቱ ወሰላም ናይ ሰላት ብቐጥታ ካብ ረቡና ጀላ ጀላሉሁ ረበል ዓለሚን ኣዚዝዎም ሓሙሽተ ወቕቲ ክስገድ ከም ዘለዎ። እኳ ደኣ ሓሙሽተ ወቕቲ ይኮነን ተኣዚዞም ነይሮም፣ 50 ሰላት እዮም ተኣዚዞም ነይሮም። ላኪን ነቢ ዓለይሂ ሰላቱ ወሰላም ትእዛዝ ናይ ረቢ ሒዞም ክመጹ ከለዉ፣ ሰይድና ሙሳ ምስ ህዝቦም ብዙሕ ሽግር ዝረኣዩ፣ ብዙሕ ተመኩሮታት ዘለዎም፣ ያ ሙሓመድ ዓለይሂ ሰላቱ ወሰላም፣ ሙሓመድ ሓወይ፣ ኣሕዋት እዮም፣ ኣልኣንብያ እኽዋ። እዚኣቶም ንሰይድና ሙሓመድ ይብሎም፣ እንታይ ተኣዚዝኩም? ወላሂ ረብል ዓለሚን 50 ሰላት ኣዚዙ። ኖ፣ 50 ሰላት ኣይክእልዎን እዮም ህዝብኻ። ኣነ ቅድሚኻ ብዙሕ ፈቲነ እንድየ፣ 50 ሰላት ብዙሕ እዩ፣ ኣጉድለለይ ደኣ በል ናብ ረቢ ኺድ ተባሂሎም ተማላሊሶም፣ 10 ጎዲሉሎም ረብል ዓለሚን፣ 20 ኮይና፣ 30 ኮይና፣ 40 ኮይና፣ ድሕሪኡ ሓሙሽተ ኮይና ማለት እዩ። በብሓሙሽተ እንዳጎደለት ሓሙሽተ ምስ ተኣዘዙ ናብ ሰይድና ሙሳ ክሓልፉ ከለዉ፣ ሕጂ ኸ ሓሙሽተ ገይሩለይ፣ ኣልሓምዱሊላህ ረብል ዓለሚን ሓሙሽተ ኣዚዙኒ፣ ሓሙሽተ ወቕቲ። ላ፣ ሓሙሽተ ወቕቲ እውን ላ ኢሎም ሰይድና ሙሓመድ፣ ሕጂ ሓያእ ሒዙኒ ካብ ረቢ፣ ነዚአን ሒዘ ክኸይድ እየ ምስ በሉ፣ ረበል ዓለሚን ጻውዒት ገይሩ፣ እዘን ሰላት እዚኣተን ሓሙሽተ እየን ኣብ ተግባር ትሰግድወን፣ ላኪን ፊል ኣጅር 50። ኣነ 50 ኢለ እንዲ ኣዚዘ፣ እወ፣ ኣብ ሓሙሽተ ገይረልኩም ኣለኹ፣ ክንዲ 50 ድሰገድኩም እዩ ድሕሰበልኩም ተባሂሉ። ሃዛ ምን ኒዕመት ልእስላም፣ ምን ኒዕማ፣ ካብቲ ዓቢ ዓቢ ጸጋ ረብል ዓለሚን ዝሃበና እዛ ሰላት እዚኣ እያ። ንሰላት ንኽትሰግድ ክትብል ክንዲ ምንታይ ጠሃራ ተማልእ? ኣብ ውሽጢ ሰላት ኣቲኻ ኣብ ስጁድ ኮይንካ ንረብል ዓለሚን ትልምነሉ። ሃዛ ሰላት ኑር እዩ። ሰላት ዓዚም እዩ። ደረጅኡ ዓቢ እዩ ማለት እዩ። እምበኣር እዛ ሰላት እዚኣ ኣብ ቋንቋ ናይ ዓረብ መጀመርያ ኣሰላት፣ ሰላት ተተባሂሉ ኣሰላት ኣዱዓ ማለት እዩ። ዱዓ እዩ። ብቋንቋ ናይ ዓረብ ዱዓ እዩ። ኢነ ላሀ ወመላኢከተሁ ይሰሉና ዐለ ነቢ እንተ ደኣ ኢልና፣ በዚኣ ትኸይድ ደላ በታ ናይ ቋንቋ ማለት እዩ። ፈሰሊ ዐለይሂም ኢነ ሰላተከ ሰከኑን ለሁም ኢሉ ረቡና ዐዘ ወጀል። ፈሰሊ ዐለይሂም እንታይ ማለት እዩ? እድዑ ለሁም ማለት እዩ። ዱዓ ግበረሎም ማለት እዩ። ሕጂ ኣብ ቋንቋ ኢነ ላሀ ወመላኢከተሁ ይሰሉና ዐለ ነቢ ብቋንቋ እያ ኸይዳ ደላ ማለት እዩ። ኣሰላት ሉቀተን ኣዱዓእ ማለት እዩ። ላኪን ኣብ ሰላት ኣብ ሸርዒ እንታይ እዩ? ሰላት እንተ ደኣ ኢልና ኣተዓቡዱ ሊላሂ ተዓላ፣ ንረቢ ስብሓን ወተዓላ ዒባዳ ክትገብር ናብ ረቢ ስብሓን ወተዓላ። እዛ ሰላት እዚኣ ዒባዳ ድማ እንታይ ደሓዘት እያ? ብኣቕዋል፣ ኣቕዋል ኣለዋ፣ ከምኡ ድማ ኣፍዓል ኣለዋ። ሰላት ቃላውን ተግባራውን ዝሓዘት ዒባዳኣ። ኣላሁ ኣክበር ትብል ብቓልካ ማለት እዩ። ሰሚዐ ኣላሁ ሊመን ሓሚዳ ትብል፣ ረበና ወለከል ሓምድ። ሃዚ ኣቕዋል እዩ እዚ። ወኣፍዓል ድማ ርኩዕ ኣለዋ፣ ስጁድ ኣለዋ፣ ጠማእኒና ኣለዋ፣ ኣልጅሉስ በይነ ሰጅደቴን ኣለዋ። እዚኣ ሰላት እዚኣ እምበኣሪ ኣተዓቡዱ ሊላሂ ተዓላ ቢኣቅዋሊን ወኣፍዓል፣ ቃላዊ ዝኾነ ዒባዳን ከምኡ ድማ ተግባራዊ ዝኾነ ዒባዳ ዝሓዘት፣ ቢኣቅዋሊን ወኣፍዓሊን መኽሱሳ፣ ውሱን ዝኾነ። ኣዕማል ናይ ሰላት ውሱን እዩ። ኣቅዋል ናታ ውሱን እዩ። ኣላሁ ኣክበር ትብል። ሕጂ ክንዲ ኣላሁ ኣክበር ሱብሓነላህ ተይልካ ኣይከውንን እዩ። ወይ ካሊእ ነገር ተምጺኻ፣ ኣላሁ ኣክበር ዝበሃለላ ተክቢረት ልኢሕራም እያ እዚኣ። እዛ ሰላት እዚኣ ኣቅዋል መኽሱስ ኣለዋ፣ ኣፍዓል ድማ መኽሱስ ኣለዋ። ፍሉይ ውሱን ዝኾነ። ሙፍተታሐቱን ቢተክቢር፣ ሰላት ኣላሁ ኣክበር ኢልካ ብኣ ትጅመር እያ። ትፍተታሕ ሰላት ቢተክቢር፣ ብተክቢር እያ ትጅመር እዛ ሰላት እዚኣ። ሙኽተተመቱን ቢተስሊም፣ ኣሰላሙ ዓለይኩም ወራሕመቱላህ፣ ኣሰላሙ ዓለይኩም ወራሕመቱላህ ኢልካ ድማ ብኡ ድማ ትኽተም፣ ብኡ ድማ ትውዳእ። እዚኣ እታ ሰላት። ኣሰላት እምበኣር እንታይ ማለት እዩ እንተ ደኣ ተባሂልና፣ ኣተዓቡዱ ሊላሂ ተዓላ ቢኣቅዋሊን ወኣፍዓሊን መኽሱሳ፣ ሙፍተታሐቱን ቢተክቢር፣ ሙኽተተመቱን ቢተስሊም። እዚኣ እታ ሰላት ትበሃል ማለት እዩ። እዛ ሰላት እዚኣ ዓባይ ዝኾነት፣ ነቢይና ሙሓመድ ዓለይሂ ሰላቱ ወሰላም ሌይለቱል ኢስራእ ወልምዕራጅ ረብል ዓለሚን ፈርዲ ዝገበረሎም እዛ ሰላት እዚኣ፣ እዛ ያዕኒ ናብ ረቢ ተቀራርበና፣ ሲለቱን በይነል ዓብዲ ወረቢሂ። ሰላት ክበሃል ከሎ ኣባኻን ወይ ኣብ ባርያን ናብ ረብን ሲላ ዝኾነት እያ፣ ተራኽበካ ማለት እዩ። ኣቅረብ ማ የኩኑ ልዓብዱ ሊላህ ወሁወ ሳጅድ ኢሎም ነቢይና ሙሓመድ ዓለይሂ ሰላቱ ወሰላም። ዝቐረበ ድኸውን ሓደ ባርያ ናብ ረቢ ስብሓነሁ ወተዓላ ስጁድ ምስ ገበረ እዩ። ኣብ ስጁድ ኮይንካ ሱብሓነ ረቢየል ኣዕላ ኢልካ ዘለካ ኩሉ ዝኑብ ዝገበርካዮ ድዩ፣ ረጃእ ተስፋ ትገብረሉ ድዩ፣ ፍርሒ ዘለካ ድዩ፣ ኩሉ ያ ረቢ ኢልካ ቀዳእ ኩሉ ኩነታትካ ናብ ረቢ ስብሓነሁ ወተዓላ ትራኸበሉ እዩ ማለት እዩ። እዛ ሰላት እዚኣ ሲ ካብቶም ቀዳሞት ዝነበሩ ምስ ተኣዘዘት ተሓጒሶም። ሕጂ ቁድየት ሓጃቱና ኢሎም፣ እቲ ሓጃ ናትና ሕጂ ጉዳይ ተልዩና ኣብ ሰላት ኢና። ሰላት ልሓጃ ጉዳይ ተሃልዩካ፣ ሻቕላ ተሃልዩካ፣ ሓደ ጉዳይ ክትፍጽሞ ዲኻ ኣይትፍጽሞን ዲኻ ተጠራጢርካ ሰላት ልእስቲኻራ ትሰግድ። ኣሰላት ህያ ሲላ በይነ ልዓብዲ ወረቢ። ስለዚ እዛ ሰላት እዚኣ ማዕና ናታ ፈሊጥና፣ እዛ ሰላት እዚኣ መሓባ ምስ ሰላት ክህልወና፣ እዚ ካብቲ የውም ኣልቅያማ ድማኒ ጸሓይ ኣብ ልዕሊ ደቂ ሰባት ኣብ ትቐርበሉ ሰባት ኣለዉ፣ ጽላል ዘይብሉ መዓልቲ ዘጽልሉ። ብምንታይ? ብሰላት። ወረጁሉን ሙዓለቁን ብልመሳጅድ ኢሎም። ሰብዓቱን ይዝሉሁም ላሁ ፊ ዝልህ የውመ ላ ዝላ ኢላ ዝሉህ ኢሎም። ሸውዓተ ኣለዉ ጽላል ዘይብሉ መዓልቲ ደጽልሉ ኢሎም። ሓደ ካብኣቶም መን እዩ እንተ ደኣ ኢልካ፣ ረጁል ሙዓለቁን ቀልቡሁ ቢልመሳጅድ። እዛ ልቡ ስኒ ኩላ ግዜ ምስ መስጊድ ኣታ ሰዓት ደኣ ከይትኣኽለና ከመይ ኣሎ እቲ ወቕቲ? ክኸይድ እንድሕር ደልዩ ናብ ሓንቲ ጉዳይ እንድሕር ላቶ ምስታ ሰላት እዩ ደተሓዛ። ከይተርክበና፣ ሰላት ልጀማዓ ከይትሓልፈና ኢሉ ነታ ሰላት እንታይ ይገብረላ? ጥንቃቐ። ሙዓለቅ ቀልቡሁ ቢልመሳጅድ፣ እታ ሰላት ንኸይትሓልፎ ማለት እዩ። ኢዘን ሰላት ኣምሩሃ ዓዚም። የውም ኣልቅያማ እዚ ኩሉ ጸበባ፣ እዚ ኩሉ ሽግር ክረኽቡ ከለዉ፣ እዞም ሰብ ሰላት እዚኣቶም ጠማእኒና ዝረኽቡሉ እዩ። ጽላል ናይ ረቢ ዝረኽቡሉ እዮም። በስ እንተ ደኣ ጥንቁቕ ኮይኑ ነዛ ሰላት እዚኣ ተጠንቂቑ ዝሕልዋ ተኾይኑ። ስለዚ ሰላት ብቋንቋ ማዕና ኣለዋ፣ ኣብ ሸርዒ ድማኒ ማዕና ዘለዋ ማለት እዩ። ነዓም፣ ጠብዓን ሰላት መካነቱ ሰላት ፊል ኢስላም። እዚ ሰላት እዚ፣ እዚ ዒባዳ እዚ መካና ናቱ፣ ደረጃ ናቱ፣ ኣሰላት ኣሩክኑ ታኒ ሚን ኣርካን ልእስላም እያ። ሓንቲ ካብተን ዓንዲ መሰረት ሩኩን ድኾነት መበል ካልኣይቲ ትመጽእ ድሕሪ ሸሃደቴን ሰላት እያ። ኣሰላት ኣሩክኑ ታኒ ሚን ኣርካን ልእስላም። ምኽንያቱ ነቢና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? ቡንየ ልእስላሙ ዓላ ኻምሲን ኢሎም። ቡንየ ልእስላሙ ዓላ ኻምሲን። እስልምና ኣብ ሓሙሽተ ነገራት ዝተሃነጸ እዩ። ሸሃደቲ ኣን ላ ኢላሃ ኢላላህ። ቀዳመይቲ እታ ሸሃደቱ ኣን ላ ኢላሃ ኢላላህ ወኣና ሙሓመደን ዓብዱሁ ወረሱሉሁ። እዚኣ እታ ቀዳመይቲ እያ። ብድሕሪኡ እንታይ መጸ? ወኢቃም ሰላት። ኻላስ። ሩክን ሳኒ ትኸውን ኣላ። ቀንዲ እታ ዓንዲ ድሕሪ ሸሃደቴን ኣሩክኑ ሳኒ ኢቃሙ ሰላት እያ። ኣሰላት ያ ኣኽዋን፣ ኣሰላት ኣፍደሉ ልኣዕማል እዩ። እቲ ዝበለጸ ስራሕ ሓደ ሰብ ድሰርሖ ኣብዚ ዱንያ እዚ እንታይ እዩ እንተ ደኣ ተባሂሉ ሰላት እዩ። ቃለ ረሱሉላሂ ሰለላሁ ዐለይሂ ወሰለም ኣፍደሉ ልኣዕማሊ ኣሰላት ፊ ኣወሊ ወቅቲሃ። እቲ ዝበለጸ ስራሕ ደቂ ሰባት ድሰርሕዎ እንታይ እዩ እንተ ደኣ ኢልካ ኣሰላት። ላኪን እታ ሰላት እቲኣ እንታይ ፊ ኣወሊ ወቅቲሃ። ኢዘን እምበኣሪ ኣፍደሉ ልኣዕማል እንታይ እዩ ምስ ተባሃሉ ነቢ ዓለይሂ ሰላቱ ወሰላም ኣፍደሉ ልኣዕማል ኣሰላቱ ፊ ወቅቲሃ ኢሎም ማለት እዮም። ሳልሳይ ኣሰላቱ ፋሲሉን በይነ ልእስላሚ ወልኩፍር፣ ኣብ መንጎ እስልምናን ኣብ መንጎ ካሊእ ድንን ፋስል ድኸውን ድፈላልየካ እንታይ እዩ? ሰላት እዩ። ወሊዛሊክ ነቢይና ሙሐመድ ዓለይሂ ሰላቱ ወሰላም ኣብ ሪዋየት ሙስሊም እንታይ ኢሎም? ኢነ በይነ ኣረጁሊ ወበይነ ሽርኪ ወልኩፍር ተርኩ ሰላት። ሹፍ ርኢኻ ኣለኻ፣ ኣብ መንጎ ሓደ ሰብን ኣብ መንጎ ሽርክን ኩፍርን ተርኩ ሰላት ኢሎም። እዛ ሰላት እዚኣ እንተ ደኣ ገዲፍዋ ኣብቲ ደረጃ ናይ ኩፋር ይኸይድ ኣሎ ማለት እዩ። ነስኣሉላህ ሰላመተ ወልዓፊያ። ወሰላት ያ ኣኽዋን፣ ኣሰላት ዓሙድ ልኢስላም እያ፣ ዓንዲ ናይ እስልምና እያ። ኣሰላቱ ዓሙድ ልኢስላም ባዕደ ተውሒድ ማለት እዩ። ድሕሪ ተውሒድ እንታይ እዩ ዘሎ እንተ ደኣ ኢልካ ኣሰላት እዩ። ኣሰላቱ ዓሙድ ልኢስላም ፈዓለይሃ ባዕድ ተውሒድ ዩብነ ልኢስላም። ድሕሪ ተውሒድ እንታይ ይህነጽ ማለት እዩ? ድሕሪ ተውሒድ ደሎ ዩብነ ልኢስላም ብሰላት። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ረእሱ ሃዘ ልኣምሪ ኣልኢስላሚ ወዓሙድሁ ኣሰላት ኢሎም። ረእሱ ሃዘ ልኣምር ናይ ትእዛዛት ኣብ ዲንና ዘሎ እቲ ዝለዓለ እንታይ እዩ እንተ ደኣ ኢልካ፣ ረእሱ ሃዘ ልኣምር ኣልኢስላም እዩ። ብድሕሪኡ ሸሃደተይን ማለት እኮ እዩ፣ ላኢላሃ ኢለላህ ሙሐመድ ረሱሉላህ። ወዓሙድሁ ድማኒ ኣሰላት እዩ፣ እቲ ዓንዲ ድማኒ ሰላት እያ ማለት እዩ። ኢዘን መካና ብልጫ ናይዚ ሰላት እዚ ኣብ እስልምና ዓብዪ እዩ፣ ደረጅኡ ክብ ድበለ እዩ። ኩላ ግዜ ነዚ ኩነታት እዚ ከነስተባህለሉ ኣለና። እዛ ሰላት እዚኣ መካና ናታ፣ ደረጃ ናታ ዓብዪ እዩ። ኣፍደሉ ኣዕማል ትኸውን ኣላ። ፋስል ኣብ መንጎ ኣስላማይን ደየስላማይን ትፈላሊ ድማኒ እዛ ሰላት እዚኣ እያ። እምበኣር ከምዚ እንድሕር ኮይኑ ነዛ ሰላት እዚኣ ዓቢ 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 ቆላሕታ ክንገብረላ ዘለና፣ ነዛ ሰላት እዚኣ ዝያዳ ክንግደሰላ ዘለና። ምኽንያቱ ሓደ ሰብ ሸሃደቱ ኣን ላኢላሃ ኢለላህ ወኣና ሙሐመድ ረሱሉላህ እንተ ደኣ በዚኣ እንተ ደኣ መስኪሩ፣ ካብተን ኣዕማል እንተ ደኣ ዘይተግቢርዋስ እታ ሸሃዳ ዓላ ኸጠር እያ ዘላ። እታ ላኢላሃ ኢለላህ ሙሐመድ ረሱሉላህ ዝበላ ኣብ ሓደጋ እዩ ዘሎ ንብሎ እንታይ እዩ? ሰላት እዩ። ነዓም ስያም ደረጅኡ ዓቢ እዩ፣ ዘካት ዓቢ እዩ፣ ሓጅ ከምኡ። ላኪን ቀዲማ ትስራዕ ሰላት እያ። ወሊዛሊክ ኣብ ቁርኣን ልከሪም ኩላ ግዜ ቀዲሙ ድመጽእ ካብቲ ኣዕማል እንታይ እዩ እንተ ደኣ ኢልካ ሰላት እዩ። ሰላት ዓብዪ ደረጃ ስለ ዘለዎ ነዚ ሰላት እዚ ዝያዳ ቆላሕታ ክንገብረሉን ዝያዳ ክንግደሰሉን እዩ ዘለና ማለት እዩ። ወሊዛሊክ ያ ኣኽዋን፣ ካብቲ ፈድሉ ሰላት፣ ሰላት እንተ ደኣ ድሰግድ ኮይኑ ሓደ ሰብ እዛ ሰላቱ እዚኣ ኩላ ግዜ ካብኣ ደይፍለይ፣ ካብ ሰላቱ ዘይርሕቕ፣ ሰላት ወቕቲ ዘየሕልፍ፣ ሰላት ዝከታተል ሰብ፣ ኣወል ሸይ ኣሰላት ኑሩን ሊሳሒቢሃ፣ ነቲ ሰላት ድሰግድ ሰብ እንታይ ኣታ ሰላት እንተ ደኣ ኢልካ ኑር እያ፣ ብርሃን እያ። ሊሳሒቢሃ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ወሰላቱ ኑር ኢሎም። ሰላት ኑር እዩ። ነዓም፣ ምኽንያቱ የውመል ቅያማ ጸሓይ የለን፣ ብርሃን ዝበሃል የለን። ኣዕማል ናትካ እዩ ዝብርሃልካ ማለት እዩ፣ ተግባር ናትካ እዩ። ሰላት ኣብቲ ግዜ እቲ የውመል ቅያማ ክኸውን ከሎ ኑር እያ። ኑር ስለ ዝኾነት ኣብ ኣኼራ፣ ኣብ ኣዱንያ እውን ሰላቱ ዝሰግድ ሰብ ፍሉይ እዩ ማለት እዩ። ረብል ዓለሚን ነዓም፣ ወላ እኮ እንተ ተጋገየ፣ ወላ እኮ ጉድለት እንተሃለዎ፣ ፍልይቲ ብርሃን ይገብረሉ እዩ። ሰላት ዝሕሉ ሰብ እንተ ደኣ ኮይኑ፣ ብፍላይ ድማ እታ ሰላቱ ብግቡእ ገይሩ ድሰግዳ። እንሻኣላህ ክመጸና እዩ ኣሕካም ናይ ሰላት። ጠማእኒና ኣማሊኡ ድዩ፣ ኹሹዕ ገይሩ ድዩ፣ ጠሃርኡ ብግቡእ ገይሩ ድዩ፣ ኩሉ ኣማሊኡ እንተ ደኣ ዝሰግድ እንተ ደኣ ኮይኑ፣ እዛ ሰላት እዚኣ ዓጂብ ናይ ብሓቂ ኑር እያ። ኣሰላት ተንሃ ዓኒል ፋሕሻኢ ወልሙንከር፣ ካብ ፋሕሻ ካብ ሙንከር እውን ሓላዊት እያ ትኾነካ። ምኽንያቱ እንታይ እያ እዛ ሰላት እዚኣ? ኑር እያ ኢሎም። ኣሰላቱ ኑሩን ሊሳሒቢሃ። ምኽንያቱ ነቢ ዓለይሂ ሰላቱ ወሰላም ወሰላቱ ኑር ኢሎም። ሰላት ብርሃን እዩ። ኢዘን እዚ ሰላት እዚ ካብቲ ብልጭኡ ሓደ ኑር እዩ ነቲ ዝሰግድ ሰብ። ከምኡ ድማ ኣሰላት ከፋረቱ ሊልኸጣያ። ሰላት ነቲ ሰላቱ ዝሰግድ ሰብ እንተ ደኣ ኮይኑ፣ ነቲ ዘንብታት ትገብሮ ንዕኡ ትምሕወልካ፣ እንዳደምሰሰትልካ፣ እንዳደምሰሰትልካ ትኸይድ። ካሰተን ኣዝኑብ በይነክ ወበይነ ኣላህ እንተ ደኣ ኮይኑ፣ በይነክ ወበይነ ልመክሉቅ ተኾይኑ፣ ናይ መክሉቅ ሓቂ ተኾይኑ ክትመልስ እዩ ዘለካ። እዚ ብሰላት ኣይኮነን። ላኪን ኣሎ እንድዩ ዘንብታት ኣብ መንጎኻን ኣብ መንጎ ረብን ሰብ ዘይፈልጦ፣ ንሰብ ዘይዓመጽካዮ፣ ላኪን ጉድለት ኣሎ። ነዚ ከፋራ ይኾነልካ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወኣቂሙ ሰላተ ጠረፈይ ነሃሪ ወዙለፈ ሚነ ለይል ኢነ ልሓሰናት ዩዝሂብነ ሰይኣት ዛሊከ ዚክራ ሊዛኪሪን። ኢነ ልሓሰናት፣ ሓደ ካብቲ ዝዓበየ ሓሰና እንታይ እዩ ደኣ እንተ ደኣ ኢልካ፣ ሰላት እያ። ወሊዛሊከ ነቢ ዓለይሂ ሰላቱ ወሰላም እዛ ሰላት እዚኣ ስኒ ከፋራ ዘንብኻ ከም ዘቕፍረልካ ስኒ፣ ኣረኣይቱም ለው ኣና ናህረን ቢባቢ ኣሓዲኩም የቕተሲሉ ሚንሁ ኩለ የውሚን ኸምሰ መራትን ሃል የብቃ ሚን ደረኒሂ ሸይ ኢሎም ነቢ ዓለይሂ ሰላቱ ወሰላም። እንተ ደኣ ሓደ ሰብ ስኒ፣ ብኣፍ ደገ ገዝኡ ሩባ ኣሎ። ሩባ ከምዚ፣ ያዕኒ ከመይ ዝበለ ሩባ፣ ሙሉእ መዓልቲ ዘየቋርጽ ኣሎ። ብኣፍ ደገ ገዝኡ ይኸይድ። እቲ ሰብ ከኣነ ኣብኣ እንዳኸደ ሓሙሽተ ግዜ እንተ ደኣ ተሓጺቡ ኣብ መዓልቲ፣ ሃል የብቃ ሚን ደረኒሂ ሸይ፣ ርስሓት ዶ ይተርፍ ኣብ ነፍሱ ኢሎም። ቃሉ ላ፣ ላ የብቃ ሚን ደረኒሂ ሸይ። ኣብ ሩባ እንዳወረደ፣ እሞ ድማ ርሑቕ ከይከውን ብኣፍ ደገ ገዝኡ ዝሓልፍ፣ ኣብኣ እንዳኸደ ሓሙሽተ ግዜ እንተ ደኣ ተሓጺቡ፣ ከመይ ኢሉ ረስሓት ክህልዎ? ምስ በልዎም፣ እንታይ ኢሎም ነቢ ዓለይሂ ሰላቱ ወሰላም? ፈዛሊከ መሰሉ ሰለዋት ልኸምስ ኢሎም። ከምኡ እዩ ድማ እዚ ሓሙሽተ ወቕቲ ናይ ሰላት፣ የምሑ ላሁ ቢህነ ልኸጣያ፣ የምሑ ላሁ ቢህነ ልኸጣያ። ረበል ዓለሚን ነቲ ዘንቢ በዚ ሰላት እዚ ገይሩ ኩሉ የምሕወልካ። ዘንቢ ዘይብልካ ትተርፍ፣ ጽሩይ ትኸውን ማለት እዩ። ኢዘን ኣሰላት ያ እኽዋን ሰበቡን ሊድኹል ልጀና። ሰላት ሓደ ካብቲ ናይ ሰበብ ናይ ድኹል ልጀና። ወሊዛሊክ ሩበይዓ እብኒ ካዕብ ለማ ሰኣለሁ ልሙራፈቀ ፊ ልጀና፣ ንረሱል ዓለይሂ ሰላቱ ወሰላም፣ ያ ረሱሉላህ፣ ምሳኹም ብጻይኩም ክኸውን ኣብ ጀና፣ ካባኹም ክፍለይ ኣይደሊን እየ ምስ በሎም፣ ፈኣዒኒ ዓላ ነፍሲካ ብከትረት ሱጁድ ኢሎሞ። እምበኣረይ ኣዒኒ ዓላ ነፍሲክ፣ ያዕኒ ሓግዘኒ ኢኻ ኢሎሞ። ፈኣዒኒ ዓላ ነፍሲካ ብከትረት ሱጁድ፣ ሱጁድ ብምብዛሕ ሓግዘኒ ኢሎሞ ነቢ ዓለይሂ ሰላቱ ወሰላም። እንታይ ማለት እዩ? ሰላት ድሰግድ ሰብ እንተ ደኣ ኮይኑ ስኒ ቦታ ናቱ ኣብ ጀና እዩ። እቲ ናትካ ቦታ ድማ ኣብቲ ምሳይ እንዲኻ ትደሊ ደለኻ ሰላት ኣብዝሕ ኢኻ ኢሎሞ። እምበኣረይ ሰላት ደብዝሕ፣ ስጁድ ደብዝሕ፣ ኣብ ሰላት ዝያዳ ዝግደስን ነዋፍል ደብዝሕ እንተ ደኣ ኮይኑ፣ እዚ ሰበብ ሊድኹል ልጀና እዩ። ጀና ንኽኣቱ ሰበብ ይኾነሎ ማለት እዩ። ኢዘን እዚ ሰላት እዚ ክቡራት ኣሕዋት፣ ዓብይ ብልጫ፣ ዓብይ ደረጃ ዘለዎ እዩ። ነዚ ሰላት እዚ ወይ ኣብ ሰላት ደለና ቆላሕታ ዓብይ ክኸውን ኣለዎ። ሰላት እዚኣ፣ ያዕኒ ፋስል ወይ ድማኒ ኣብ መንጎኻን ኣብ መንጎ ኩፍርን ኣብ መንጎ ሽርክን ዘሎ ድፈላሊ እንታይ እዩ እንተ ደኣ ኢልካ፣ ሰላት እዩ ማለት እዩ። ኢዘን ሰላት ሻእኑሁ ዓዚም፣ ኣብ ሰላት ደለና ተገዳስነት ዓብይ ክኸውን ኣለዎ። ረቢ ስብሓነሁ ወተዓላ ድማኒ ክውፍቐና እንዳለመና፣ እዚ ናይ ሰላት ትሕዝቶ እዚ ዝያዳ መብርህን ዝያዳ መግለጽን ዘድልዮ ስለ ዝኾነ፣ ኢንሻ ኣላህ እዚ ናይ ሰላት እዚ ተሪፉና ዘሎ ኣርእስታት ክንሪኦ ኢና ማለት እዩ። ረቢ ስብሓነሁ ወተዓላ ካብቶም ዝሰግዱ፣ ካብቶም ጠሃሮኦም ዘማልኡ፣ ካብቶም ነዛ ሰላት እዚኣ ዝያዳ ድግደሱ ረቢ ካብኣቶም ይግበረና። ምኽንያቱ ኩላ ግዜ ነዛ ሰላት እዚኣ እንተ ደኣ ትግደሰላ እንተ ደኣ ኮይንካ፣ ሰበብ ነጃት ካብ ዓዛብ ናይ ጀሃነም እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرينا الحق حقا ويرزقنا اتباعه. وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.